ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ምዉቕ ሰላምታይ ከቕርበልኩም ይፈቱ። ቀጺለ ድማ ሎሚ መዓልቲ እንሪኦ ኣሰራርሓ ምግቢ ሩዝ ምስ ፍሪታታ እንቃቑሖን ኣሕምልትን ክኸውን እዩ። እስከ ቀጺልና እናገለጽናዮ ክንከይድ ኢና። ሕራይ፣ ከምቲ ኩሉ መዓልቲ ዝብሎ ኢደይ ሳሙናን ማይን ተሓጺበ ኣጸቢቐ ኣጽርየ ቀሪበ ኣለኹ። ሎም መዓልቲ እንሪኦ ኣሰራርሓ ምግቢ ሩዝ ምስ ፍሪታታ እንቃቑሖ ኣሕምልትን ክኸውን እዩ። እቲ ኣሕምልትን ሩዝን ስጋን ኣዳሊናዮ ጸኒሕና ኣለና። እዚ ሩዝ እዩ። ሩዝ ድማ ክንነብስሎ ከለና መጀመርታ ነቲ ሩዝ ኣጸቢቕና ንሓጽቦ፣ ኣጽሪና ንሓጽቦ። ኣጽሪና ሓጺብና ድማ ኣብ መዝፈፊ ነጽንሖ። ኣብ መዝፈፊ ጽኒሕና ኣጸቢቑ ማይ ምስ ዘፈፈ ኣብ ተቓሚሙ ዝፈልሐ ማይ ኣእቲና ነብስሎ ማለት እዩ። እቲ ተቓሚሙ ዝፈልሐ ማይ እንብሎ ድማ ቁሩብ ዘይቲ ንገብረሉ፣ ንእሽቶይ ማለት እዩ፣ ዋላ ክልተ ማንካ ጣውላ ክብል። ኣብኡ ድማ ካዕካዕ ክነእቱ ንኽእል ኢና፣ በርበረ ጸሊም ክነእቱ ንኽእል ኢና፣ ንእሽቶይ ዳዶ ድማ ክነእቱ ንኽእል ኢና። ሓንቲ ዳዶ ንእግሪ መንገደይ ኩሉ መዓልቲ እንተዘይተዘውተረ ጽቡቕ እዩ፣ ግን ኣብ ገለገለ እንተተጠቀምናሉ ከዓ ክፉእ ኣይኮነን ማለት እዩ። ስለዚ እዛ ሩዝ እዚኣ ኣነ እንታይ ገይረ ኣዳልያ ኣለኹ? ኣብታ ማይ ክልተ ማንካ ጣውላ ዘይቲ ገይረ፣ በርበረ ጸሊም ፍርቂ ማንካ ሻሂ ገይረ፣ ፍርቂ ማንካ ሻሂ ካዕካዕ ገይረ፣ ሓንቲ ከዓ ዳዶ ገይረ ኣብሲለያ ኣለኹ። እዚ ኮይኑ ተቓሚሙ ኣብ ዝፈልሐ ማይ ኣእትየ ኣብሲለያ ኣለኹ ማለት እዩ። ከምኡ ድማ ነቲ ካሮት ድማ ኣጸቢቕና ሓጺብና፣ ከይቀረፍና ማለት እዩ። ኣጸቢቕና ሓጺብና፣ መቲርና ኣብሲልናዮ ኣለና ማለት እዩ። ብማይ። ነቲ ስፒናች ከዓ ኣዚና ሓጺብና፣ ስፒናች ክንሓጽቦ ከለና ከምቲ ኩሉ መዓልቲ እንገልጾ ፈላሊና ኢና እንሓጽቦ። ምኽንያቱ ኣብ ውሽጡ ዝኾነ ሳዕርታት ወይ ዝኾነ ሓመድ ዝኾነ ሕጻ ክሕዝ ስለ ዝኽእል ፈላሊና ኢና ንሓጽቦ። ሓጺብና መቲርና ንእሽቶይ ሽሉቕ ኣቢልናዮ ኣለና። በቲ ናቱ ማይ ጌርና ማለት እዩ። ማይ ከይገበርና። ነቲ ስጋ ከዓ ብቁመት መቲርና፣ ቀይሕ ስጋ ማለት እዩ፣ ስብሒ ዘይብሉ ስጋ። ንዕኡ ድማ ብቁመት መቲርና ክሳብ ከምዚ ኢሉ ዝጽልም ወይም ድማ ዝነቅጽ፣ በቲ ናቱ ማይ ጥራይ ማለት እዩ። ማዩ ወዲኡ ኣብ ምድራቕ ክሳብ ዝኸይድ ጠቢሰ ቀሪበዮ ኣለኹ ማለት እዩ። ሕጂ ነቲ እንቃቕሖ ፍሪታታ ጌርና ነቲ እንቃቕሖ ምስኡ ክንሐውሶ ኢና። ሕጂ ንኹሉ ብሓንሳብ ሓዋዊስና፣ ዘይቲ ንእሽቶ ኢና ንገብር፣ ጥራይ ንኽስታይ ከይሕዘልና በቃ እቲ ባዴላና ንኸይሕዘልና። ቀዳማይ ደረጃ ዘይቲ ኦሊቭ ኮይኑ፣ ከም ኩሉ ጥዑይ ዘይትታት ከዓ እዚ ዘይቲ ሳንፍላወር ከዓ ዘይቲ ሱፍ ማለት እዩ። ስለዚ ካብቶም ጥዑያት ዘይትታት እዩ ማለት እዩ። እንቃቕሖ ናይ ሓበሻ እጥቀም ኣለኹ። መጀመርታ ርእይ ነብሎ፣ ይረኣየና እዩ ጥዑይ ከም ምዃኑ። ንእሽተይ ወቕዕ ኣቢልና ንኸይትሕዝ ጥራሕ ኢና ጌርናላ ዘለና ዘይቲ ማለት እዩ። ባታታ ጌርናዮ ኣለና። ሕጂ ንኹሉ ነቲ ጠላሊናዮ ዘለና ምስቲ ኣቃሚምና ዘብሰልናዮ ሩዝ ሓዋዊስና ኣጸባቢቕና ንምግቢ ከነዳልዎ ኢና። ሓራይ ነቲ ኣብሲልና ዝቐረብናዮ ካሮቲ ድሓር ድማ ነቲ ቀይሕ ስጋ ከምኡ ድማ ነቲ ፍሪታታ ዝገበርናዮ እንቃቕሖ ብሓንሳብ ሓዋዊስና ንምግቢ ነዳልዎ። እዚኣ ኣዝያ ሃፍታም ምግቢኣ ማለት እዩ። ናይ ኩሉ ዓይነት ትሕዝቶ ዝሓዘት። ነቲ ሩዝ ከምቲ ዓንተወይ ድበልናዮ ኣጸቢቕና ሓጺብና ኣጽሪና ኣብ መስፈፊ ኣስፊፍናዮ ንጸንሕ። ድሓር ኣብ ተቓሚሙ ዝፈልሐ ማይ ኣእቲና ኸኣ ነብስሎ ማለት እዩ። ነቲ ካሮቲ ኸኣ ከም ዘለዎ ሓጺብና መቲርና ብውሕድ ማይ ጌርና ነንፈኽፍኾ፣ ማይ ወዲኡ ክሳብ ዝውድእ ማለት እዩ። ነቲ ስፒናች ኸኣ ጸቢቕና ሓጺብና ኣጽሪና ኣንፈኽፍኽ ኣቢልና በቲ ናቱ ማይ ጥራሕ ንውርዶ ማለት እዩ። ነታ ስጋ ድማ ብቑመት መቲርና፣ ቀይሕ ስጋ ኢና ተጠቒምና ዘለና። ብቑመት መቲርና ኣጸቢቕና ንሐምሶ ክሳብ ኣዝዩ ዝደርቕ ማለት እዩ። ነቲ እንቃቕሖ ኸኣ ፍሪታታ ጌርናዮ ኣለና፣ ወቕዕና ፍሪታታ ጌርናዮ፣ ምስኡ ሓዊስናዮ ኣለና። ስለዚ ኩሉ ዓይነት ትሕዝቶ ዝሓዘት ምግቢ ኣዚኣ ክበሃል ይከኣል እዩ ማለት እዩ። ኩሉ ዘለዋ። ድሓር ድማ መሊስና ኣመልኪዕና ኣጸባቢቕና ንምግቢ ነቕርቦ ማለት እዩ። ባዕላ ደኮሬት እያ። ምኽንያቱ ናይ ኩሉ ዓይነት ሕውስዋስ ስለ ዝኾነት። ሓራይ ከምዚኣ ጌርና ወዲእናያ ኣለና። ባዕላ ደኮሬት ድያ፣ ንእሽቶይ ደኮሬት ተወሰኽናላ እውን ኣይጽላእን እዩ። ኩሉ ግዜ ኣቀራርባና ጽቡቕ ክኸውን ከሎ ንሸውሃት ሰሓቢ ስለ ዝኾነ ኣጸባብቕ ኣቢልና ክንቅርቦ ከለና ጽቡቕ እዩ። ግን ከምቲ ዝበልክዎ ኸኣ ንባዕላ ኸኣ ደኮሬት ድያ እሳ። ሕራይ ከምዚኣ ጌርና ንምግቢ ነዳልዋ ማለት እዩ። ኣብዚ ደሎ ትሕዝቶ እንድሕር ደኣ ርኢናዮ፣ እዚኣ ሩዝ ምስ ፍሪታታ እንቃቕሖን ኣሕምልትን ስጋን እያ ተዳልያ ደላ ማለት እዩ። ኣብቲ ሩዝ ጽቡቕ ዝኾነ ካርቦሃይድሬት፣ ጽቡቕ ዝኾነ ስታርች ኣሎ፣ ከም ዓይነት ኩሉ ኣእካል ማለት እዩ። ኣብቲ ሓምሊ ስፒናች ድማ ኣትክልታዊ ፕሮቲን ኣሎ፣ ኣብቲ ርእሲ እቲ ናይ ኣሕምልቲ ትሕዝቶ ማለት እዩ። ኣብ ኣሕምልቲ ዘሎ ትሕዝቶ ከምቲ ኩሉ መዓልቲ ደጋጊምና እንገልጾ፣ ኣሕምልቲ ብቪታሚናትን ማዕድናትን ብንሕማም ዝከላኸሉ መኣዛታት ሃፍታማት እዮም ማለት እዩ። ስለዚ ኣብ ርእሲኡ ኸኣ ኣትክልታዊ ፕሮቲን ኣለዎ። ኣብቲ ካሮት ድማ ኣብ ርእሲ እቲ ናይ ኣሕምልቲ ትሕዝቶ ዘለዎ፣ ኣብ ርእሲኡ ድማ ቪታሚን ኤ ኣለዎ። ስለዚ እቲ ስጋ ድማ ኣጸቢቕና ኩሉ መዓልቲ ኢና ከነዘውትሮ ዘይብልና እምበረይ ከጨራስ ክንገድፎ ማለት ኣይኮነን። ኣብቲ ስጋ እውን ኣዝዩ ካብ ተመሓላለፍቲ ሕማማት ዝከላኸሉ ብሉጻት ስብሕታት ኣለዎ፣ ኣብቲ ውሽጢ ቀይሕ ስጋ ማለት እዩ። ስለዚ ክንጥቀመሉ፣ ዚንክ ኣለዎ። ኣዝዩ ኣገዳሲ ዝኾነ ትሕዝቶ ኣለዎ። ግን ኣብ ኣጠቓቕማ እውን ኣብ ዓቐኑን ኢና ክንጥንቀቕ ዝግብኣና ማለት እዩ። በርጭራስ ከነወግዶ ዘለና ምግቢ ኣይኮነን። ብርግጽ ጎዳኢ ኮለስትሮል ኣለዎ፣ ግን ጎዳኢ ኮለስትሮል ኣለዎ ኢልና ጭራስ ከነወግዶ ዘይኮናስ ዓቐኑ ኢና ክንጥቀም ዝግብኣና ማለት እዩ። ኣብቲ እንቃቑሖ እሞ ኸዓ ኣብኡ ክመጽእ እንተ ደኣ ኮይነ፣ ኣብ እንቃቑሖ ዘሎ መኣዛታት እሞ ኸዓ መኣለያ የብሉን። ኣጸቢቕና ከምኡ ኣይንርድኦን ኢና፣ ግን እንቃቑሖ ኣብታ ጻዕዳ እንቃቑሖ፣ እታ ጻዕዳ እንቃቑሖ ብምልእታ እንታያ ምሩጽ ፕሮቲን ጥራሕ እያ ኩላ ማለት እዩ። እታ ጻዕዳ ኣብቲ ብጫ ከዓኒ ዳርጋ ዘየለ መኣዛታት የለን እዩ። ሕጂ እዚ በጺሖሞ ዘለዉ መጽናዕታዊ ሲ ኣብቲ እንቃቑሖ ብጣዕሚ ሃብታም ዝኾነ ትሕዝቶ ኣሎ። ንሰውነትና ዘገድስ ስብሕታት ኣሎ። ብርግጽ ውሑድ ጎዳኢ ኮለስትሮል ኣለዎ፣ ግን ምስቲ ብዙሕ ጥቕምታቱ ርኢኻ እቲ ካልእ ፕሮቲን ኣወጊድካ እንቃቑሖ ክትጥቀም ከለኻ ኣዝዩ ኣገዳሲ ዓይነት መግቢ እዩ ማለት እዩ። ስለዚ እንቃቑሖ ኸዓ ዕድመ ዘይፈሊ ማለት እዩ፣ ካብ ህፃን ክሳብ ዓብዪ ማለት እዩ። ስለዚ ንኹሉ ዝጠቅም ትሕዝቶ ኣብ እንቃቑሖ ኣለዎ። ስለዚ ኣዚና ክንጥቀመሉ ይግብኣና እዩ። ኣብ ዓድታት ንነብር እውን ደርሆ ኣጥሪና ዲና ገለ ንደቅና ደርሆ ክንምግብ፣ እንቃቑሖ ክንምግብ ኣዝዩ ጽቡቕ እዩ ማለት እዩ። ከም ንእሽተይ ነገር ክንሪኦ የብልና። ደቅና እንቃቑሖ ኣብሊዕና ክነዕብዮም ከለና፣ ብፍላይ ጻሕቲረን ብዝበልዓ ደርሁት ኩላትና እዚ ክንጥቀመሉ ኣዝዩ ኣዝዩ ኣገዳሲ ዓይነት መግቢ እዩ ማለት እዩ። ስለዚ እዛ ናይ ሎሚ መዓልቲ ኣዝዩ ብዙሕ ትሕዝቶ ዘለዋ ዓይነት ኣሰራርሓ መግቢ እያ። ግናኸ እቲ ታዕሽሙኣ ድማ ውሕድ ዝበለ እዩ። ምኽንያቱ ሩዝ ጌርና፣ ቁሩብ ሓምሊ ስፒናች ጌርና፣ ቁሩብ ድማ ካሮት ጌርና፣ ኣርባዕተ እንቃቑሖ ከኣ ጌርና። ስለዚ እዛ ኣሰራርሓ መግቢ እዚኣ ዳርጋ ንሽዱሽተ ሰባት ከኣ ከተመግበልና ትኽእል ማለት እዩ። ስለዚ ናይ ሎሚ መዓልቲ ኣሰራርሓ ሩዝ ምስ ኣሕምልቲ፣ ስጋ፣ ፍሪታታ እንቃቑሖ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘዘለኹሞ ሰናይ ቅነ።